نسجد نحنا حقن كبدنا سنة عفده هيدر تخون دلا ولا عبد خلا كل سمون ولا غير ما يكون أبقى وراكو في المنزل مسؤوم كيتصاز ودي إن قبل كادي خاخ تعبيهم نتهم قلعو كارز تخاف فيروس يلا this is virus دك إيرترا يكونوا اليوم أمونغو إيرتاوين أمونغو سنعتنا أسمرا كم فقري ناتكم متحل لا زيد اللي بوزح حساب سلازلهم كم زعينات متأخر نايم نسيات كم تسوخلو تسأل أسنا يالله أب كم زعينات هقطعميدات كله بوليتيكا وفلياتنا قريفنا أو حلف كنا براين دلنا نقولوا فقد وفي سلام ناخدو بويانا زمت إنه حجكم إن قبل كان سخاون إرك كلتينا هزم تبدالي لنا محرات متجابر هزمنا فوس هزم تقرأي فوس كحساسنا لبونا بسلام بعرقن مفتاري كالدو تقرنيا درف أيو إيرتراز بهالله نه تقرأ بهالله مرحتي ما قيدونا تقارتو مصحة تصبح نقول صباح حسي كن مصينا كتموت إيخوم إرتراوي أوكي صبق نجار جيرات اللي إلو المسدراي نقولوا بيتي كرس أيكلني إزي أم صولنات إيو تادم صبغتني راكوايل كبوزيتيف هيتجمران تاريئتو برهان تعيب خبري سلام تعنا هبلي كما يالخم كما تغنيو كبراتن فتواتن تختاتلتي شدن رياكت سوان جاير مسجد انه نلومون كم تلمود بحدش فيديو بيلنا انا تراخيبنا زلنا كساب موداتها مدب مساي صنحكم اما موداتها دما سام كن هوس فيديو كنسره تاب غورو رفلو بلو شرف لو كتبلو ناب كالوت كتباصحو شير قبرو بخبر يزعدمكم نامنا لو ما عنت مدب كنسغر انتلنا قال تግራይ ፈታዊት ብርጌደይ ይገርሚው ናይዞም ድንቁርና እንድሕረትን ጨው የበሉን ሰብ ምዃን ዝሰኣኑ ሰባት በአንጻሩ ውቅያኖስ ይቅርታ ክሓትት ነይርዎ መሳርሕቲ ዘይሰኣነ ናይ በዓል ከምዞም መጽነት ህዝብና ዝህቦ ኣለዎ እኮ ደላይት ሰላም ጎን ህዝቢ ትግራይ ጠጠው ዝብል ሕዋትና ምሳቶም ዘይሰርሕ ብዝኾነ ሳባ ዓምደ ማርያም ንበዓላ ማለት እዩ እዚ ክትብል ኣይተሰምዕተን እያ ኣፈራሪሑማ ብዙሓት ሰባት ማለት እዩ በዓል ማዕበል ሙዚቃ ካይስማዕኒዩ ኣይክርአኒዩ ገለገለ ኢሎም ስለዝተዛረቡ አንብር ዝገበረቶ ነገር የለን ንዕነ ስራሕ ኢልዋ ሓራ ኢላ ከአምሱ ሰሪሓ ማለት እዩ ተወልደ ዘውደ እዞም ብጽለ ህዝብ ትግራይ ድቃሲ እንኩም ተሓድሩ እኩያት ዓገብ ብጽለ ዝርከብ ገንዘብ ሓደ መዓልቲ ለኪሙኩም ክጠፍእ ምዃኑ ክትሓስቡ ይግባእ ሰላምን ረህዋን ንኽልቲ ህዝብታት ሽደን ይቐኒልይ ኢልካስ ታይ ክበሃል እሞ በቃዲ ዝሕብረተሰብና ካብ ሕሉፍ ከይተማህረ ክሳብ ሕጂ ኩናትን ወረ ኩናትን ከውግዕ ክውዕል ሽደን ኣጆኻ ቀጽሎ እዚ መደብካ ኣዝዩ ጽቡቕ መደብ ኣለካ በረከት ወደ ስመራ ቴንክ ዩ አዝማሪኖ ኤልሳ ተስፋ ልደት ሽደን ሪአክትስ ነምበር 1 ዩቲዩበር keep it up peace for my iri and Tigrayan people ይቀነለይ ኤልሳ ተስፋ ልደት ሓፍተይ ወያደይ ማለት እዩ ዝወደይ ዳበለት ዝሪቶ ዘባን ዲኽን ብጣዕሚ እዘ መስገኒ anyways እዚ ከምዚ ዓይነት ተሓሳስባ ክብዳህ እንድሕርዳ ኮይኑ ወይ ከዓ ጽልእን ወረ ጽልእን ዝበሃል ነገር ክጠፍእ እንተ ኮይኑ ካባና ንሕና እንህቦ አትኩሮትን ንሕና እንሰርሓሉ መጠንን ክፈላለዩ እዩ because ንሳቶም ልዕሌና ወይ ከዓ ቅድሜና እንዳኸዱ እዮም ዝሰርሕሉ ዘለው ነጽላኣት ማለት እዩ ክልተ አርቲስታት ደርፍ ደሪፎም ኢልካ ክሳብ ክንዲ ዝኣክል ዘዛርብን ዘኾርን አይነበረን ሓራይ ናብና ኢሎም ማዓንቲ ቪድዮ ክንሰግሪና እዚ ኣብ ሆላንድ ዝግበር ዘሎ እንዳም ትብልዎ ኩሉ ግዜ ክንጽር ኣሎ መጀመርያ መሲልና ዝነበረ ንሕና ብርጌድና ሓመዱ ምስ ብርጌድና ሓመዱ ኣብዚ እንድሕዳኒ ንህግደፍ እንዳም ትብልዎ ሳፖርት ዝገብር ኣሎ እዚ ምንጻር ከለና ሓደ መን ይጸውዕዎ መን ይወዳብዩ መን ይጀማርዩ ብዙሕ ነገር ከለ ብርጌድና ሓመዱ ህግደፍ ምእታው ስለ ዝኣበዮ በአውራጃ መጽእ ገለ መጽእ ናም ዚና ብኩሉ ፈቲኑ ነቃዕሲኑ እጂ በዚ ኩዕሾ ገይረዋ መጻይፋት ስለዝኽእል ኣደት ፈጥረ ለካ ንስግደፍ ንሕና ሕቆን ከብድና ሓራይ ኣብ ስፖርት ዓለም ሕቆን ከብድን ናይ ፖለቲክስ ኢናይልካ ምዝራብ ረብሑ እንታይ ክኸውን ይኽእል መወዳእቱ ማለት እዩ ማለት ኣይትጋገዩ ኢልና እንተ ወዳና ሓደ ክልተ ሰለስተ ዝኾን ጌጋ ካብ ኩሉ ንረክብ ኣለና ሶት ጌጋ ናይቶም ዝጋገዩ ዘለው ሕዋትና ጥራሕ ዘይኮነስ ከም በዓል ስልጠነ ዝኣመሰሉን ኣብቲ ጌጋ እዚ ይጽምበሩ ምህላዎም ብጣዕሚ ዝሕዝነካ ማለት እዩ ኣነ ቦገነይ ዘመሓላልፎ ዘለኹ መልእኽቲ ስፖርታዊ ሕውነት ማለት ወይ ከዓ ስፖርታዊ ፕሮግራማት ምቅርራብ ነቶም ሓቢሮም ዝዓበዩ ቆልዑ ብሓደ ከም ዝዓበዩ ገይሩ ባህሎም ሓደ ካብ ሓደ ክወርስ ክእለትን ፍልጠትን
ነንባዕላቶም ሼር ክጋባበሩ ክጻወቱ በኦቢሎም ቋንቋ ዓዶም ባህል ዓዶም ክላማምዱ ከይዱ ከዓ ኣብ ወጻእ ዝዓበዩ ኣሕዋትናን ቤተሰብናን ብዛዕባ ዓዶም ዘለዎም ኣፍልጦን ግንዛበን ክሳብ ክንደይ ዝኣክል ምዃኑ ዘስፋሕፍሕ እዩ በዚ ኣቢልካ ስፖርታዊ ጾወታን ሕውነትን ትጅምር ትኽእል ኢኻ ማለት እዩ ኣብዚ ጉዳይ እዚ ናይ ብርጌድ ንሓመዱ ስፖርት ናይ ደገፍቲ ስፖርት ናይ ሕወሓታውያን ስፖርት ናይ ተቃወምቲ ስፖርት እንዳበልካ ሙሉእ ለይቲ እንድሕር ደኣ ትፅዕርን ትነፍዕን ኣሊኻ ኮይንካ ነቶም ቆልዑ ካብ ባእጋኹም ንግሆ ክላስኩም ግደፍዎሞ ናይ ፖለቲካ ተምሃሮ ኮይንኩም ዕረፉ ኢኻ ትብሎም ዘለኻ ማለት እዩ ስለዚ ጥንቃቐ ዘድልዮ ጉዳይ እዩ ሕዋት ሰናዓፈን أسمر أن حتى أويسن سنة عفيد هيدف تخون دلا ولا عدو خلا ويعدو خلا هيدف تخون دلا ولا كرن ويكا بارون تري هيدف تخون دلا ولا عسب حج تومن سيات تونكو مالسي مسجدف كبلون كله سبورت أكلاويو دحراي أود الرأته من السي نبسي يتف جريت في صبوق سبيلهم شكرنا ودي شكرنا بالات خونا موداتا صبوا حدا صبونا جراس اللويد خو موداتا متوا داري إحنا كو كلت جانتا تجاتي من نايب الجن حمدو جاتوا مسعود دعوا ودابين كذارو كلالي فقروا فالتو زعما بوليتيكون كعزلو سايد ذنتو كوين أنتكم ولا قداينا نقبلون عبي قداينا مكلاسو قال لي مخنيات غيرنا تراخينا قلت أصلا أنا حير نتوركنا ودابين أنا حير تتكبر نقر يا بنان إيرتراويان دقفت زبهارو مسانا شقرون فوت عند ذلك كل سمون وراقر ما يكونوا شقرون أبقى ورقوا فيلم مساسو حجي እዚኣውን ተመሳሳሊት እያ ማለት እዩ ናይ ውፊ ዘረባውን ካፍታናይ ሰልጠነ ብዝኾነ መዕቀኒ ኣይተፈለ ኣይተወሰኽ ዝብለና ዘሎ ደገፍቲ እንድሕር ደኣ ኮይኖም ኣብ ጣውላ ማለት ኣብ ጠረጴዛ ዲዝባል ኣብ ጠረጴዛ ኮይንካ ተዘራሪብና ኢና ንፈትሖ እምበር ብኩዕሶ ቢልና ንፈትሖ ነገር የለን after all እዞም ጻወቱ ዘለው ገና ዓበይቲ ቲም እዮም እዚ ማለት ኣብ ዕድመ ንእስነት ዝጻወቱ ትሕቲ 20 ነንባዕላቶም ክላለዩ እዮም ስለዚ ኣብዚኣቶም ብርጌድ ንሓመዱ ዝበሃላሉ ግደፍ ከይትጻወት ዝወደይ ኣይ እዚኦም ትግራይ ትዕወት ስለ ዝብሉ ብርጌድ ንሓመዱ እዮም ዝበሃሉ ምስኦም ከይትጻወት ዝወደይ እንዳበልካ ዲኻ ክትዕብዮም ነቶም ቆልዑ ወይ ዳሕራይ ከታኻ ትብሎም ማለት እዩ ኣበይ ዓድና ባባት ኢሎም ኻታይ ትብሎም ሶ ከምዚ ዓይነት ኣካይዳ ነቲ ትሰርሓሉ ናይ ፖለቲክስ ጉዳይኩም ስርሕሉ ማለት እዚ ኖ ኣነ ኮፍ ኣይብልኒ ምሳቶም ኣይራደዳኒ እዚ ናይ በዓልኻ ውልቃዊ ሓሳብ እዩ ሰባት ክንጻወት ኢና ኩዕሶት ኢሎም ግን بسورد يخوينهم برجيدنا حمدون دقفت قدفن دق إيرترا يكونون اليوم حتى يو ناتي حتى مالتيو سو ندحر دا تبريكم نزي أمل لسكم كيدوم كابز تخاف فيروس يلا this is virus أب ناش ولدو فيروس تطري لكن كقرارو يا خات تصرحنو فتح ختمهروم نحدة أسر خم يجرك خات زارو ولا خم دلك خات أكيد خات زارو بل حتى خد جوبروم يا خات جبا أي تقرب بوم الكاي تفنفنوم يا حواتنا يا مناش يا حواتنا أما جير الناس مناش حواتي يصدرون ما يقدر يفصلوا دخون يلس يحجزهم سبورت كل جزء أخا خبي سمعت كم ذهلوا كاز جبريو هيوت تنفاس كم ذهلوا كاز جبري بدرجة على ولا نحرينا حدا خابتهم تسفاز بكا بحنك أو تعاون تسبيو نجاري سلازي نزوم من أسيات زياتهم بفلا كازوم نعيش مالتي أبزي عسراتات زركو كم زعانة نتفتات كاير خلو نأكلاتهم تسبقي نمنفسهم ون أزي تسبقي كل جزء كم زعانة متأخر نايم من أسيات كم تسخلو سألا أسنا يالله إذا سبورتاو منفسزي كي عنكف كي كلف كتنقوي كبا مخنياتو كل جزء ناتكم مأكاب ناتكم فقري ناتكم متحللاي زي اللي بوزو حساب سلازلو مالت سلازن نقرا مقدي أما عبلوو كتما عبلوو بلان أوتسو تخكليو زياتا قنعت زربا مالتيو أنا بوغني مزيوم مسنبعال ميرون تنبعالي كالو مسنبعال سولومون مزتوها بحسب يسامى مع مالتيو منا أسي بزحات السبات بزح انتو بلو سامعنا هنا برقيدنا حامدو كوينوم نبينيام قرماي كدقفو ويولو من زبلو سامعنا هنا تقارو كوينوم نبينيام قرماي كدقفو ويولو من زبلو وندارقا سامعنا هنا مساعتهم كيمكم كي تدقفو زبلو ጫፍ ናይ ጽልኢ ጽልኢ ማለት ኣዲኣቶም ኣቦኣቶም ኣብ ክንዲ በስማም ንግሆ
ጽልኢ ተዓጢቆም ዝብገሱ ሓደ ሰባት ኣለው እዚኣቶም እንተበሉ የምሕርዩ ይበሉ ግን ክንስዕሮም ኢና ክሳብ መወዳእታ ማለት እዩ ግን ጽልኢ ሰቢኽካ መወዳእቱ ንህፃናት ቆልዑ እንድሕር ኣርዒድካዮም ሲ ጽባሕ ነቶም ዘዕበኻዮም ቆልዑ መንሓዎም መን ጽላይኦም እኳ ሳይፈልዩን ስለዚ ሕውነት ማለት እንታይ የምሃርካ እንታይ ምዃኑ እንታይ የፍለጥካ ጽልኢ ማለት እዚ እዩ ኢልካን ህፃውንቲ ቆልዑ ካብ ተምህር ጥንቃቐ ጌርካ እዚኣቶም ገና ዓበይቲ ዕሸላት ናይ ጽባሕ ተረከብቲ ዓዲ ተስፈት ሕዲኻ ከተምጽእ እንተ ስለማዓት ዲኻ ተምጽእ እንተስ ከምቲ ዝነጸናሕናዮ ኣይ ሰላመይ ገለድ ይኸውን ሓመቐ ጸበቐ ዓዲ ዝርከብ ቀጻላይ ወለዶ እዩ ኣብ ቀጻላይ ወለዶ ኔጌቲቭ ስራሕቲ ምስራሕ ካእኽሎ እዩ ዝግባእ ቶታሊ ማለት እዩ ሶ እዚ ኖራም ኣዘራርባ እዩ ክእረም ኣለዎ ባእጋ ናይ ደገፍትን ናይ ተቋምትን ኣይኮነ ኣብ መንጎ ኤርትራውያን ኣብ መንጎ ሰንዓፈን ኣስመራ ኣብ መንጎ ኣስመራን ሰንዓፈን ኣብ መንጎ ኣስመራን ከረን ኣብ መንጎ ከረንን ሓጋዝን ጽቡቕ እዩ ድሕሪ ነዚ ጋንታታት ከዓ ኣብ ክለብ ተቐይሩ በቃ ነናትኩም ኣስማቲኩም ክለባት ከዓ ዝለዓለ ደረጃ ክኾኑ ጽቡቕ እዩ ንዓና ጽቡቕ ከም ፌስቲቫል ዝግበር ሎሚ ክለብ ምስ ክስቶ ክግጥም ኣሎ ከምዚ ኣልተ ሓሪር ምስ ኣስመራ ቢራ ገለመለ ጽቡቕ እዩ ንዓና ነቲ ሰዊን ምእተው ጌርካ መዓት ኢንካም ዝርከቦ ገለመለ በዓል እዚኦም ግን ሽዑ ይርስዑ ማለት እዚኣን ከይትኸውን ይዕንቅፎ ኣሎ እዚኣን ከይትኸውን ይሰርሑላ ኣለዉ ዝብል ናይ ማዕበል ዘረባ ሽዑ ነቲ ሰብ ከም መእተው ተጠቂምና ኣታዊ ክነውሃለላ ገለ ዝበልካያ እውን ሓዊስካ እንዲኻ ተዛሪብካያ ኩላ ነገር ማለት እዩ ማዕበል እዚ እኮ ቀዲምካ ትሰርሓሉ ሓረግ እኮ እዩ እግርኻ እንዳሓንኮለ ዝድርቤካ ዘሎ ንምንታይ ኻ እዚ ተስተውዕሎ ቅድሚ ሕጂ ብዙሕ እዋናት ተዘራሪብና ኢና በዚ ጉዳይ እዚ ማለት እዩ ሶ ንስኻሲ ከተስተውዕሎ ዝግባእ ወይ ከዓ ተሰሓትካያ ነገር ተሊስ ኦ ትኽክል እዚ ተሰሓይተሉ እየ ዝነጥባብ ክንዲ ትብል ንስኻታ ኢኻ ትብል ኩሉ ግዜ ኖ ውፉይ እንተተዛሪብሉ ዋላ ቁም ነገር ንምንታይ ዘይከውን ትግራዋይ ተተዛሪቦ ቁም ነገር ክኸውን ይኽእል ኣይክእልን ግን ሽዑ ከም ቁም ነገር ኣይትዛረብን ኢኻ ሕሙም ኢኻ ብተፈጥሮኻ ማለት እዩ ብፍላይ ብጽልኢ ደስኪልካ ኢኻ ንስኻ ሒዝካዮ ትመርሖ ዘለኻ ዓንኬል ናባኻ እውን ኣባኻ ጥራሕ ኣይኮነን ኣይተሪፉ ሰይጣን ንኹሉ ሕብረተሰብ እንዳሓለፈ ይዛመተሎ ማለት እዩ ይዘምተና ኣሎ ተተሓሳስባ ዋላ ድሓና ዝበልካዮ ሰብ ኣብ ጭቃ ልሉ ኢልካ ትረኽቦ ማለት እዩ ናይ ጽልኢ ጭቃ ይሕዝን እስኪ ንስኺ ጽብቕቲ እንታይ ኣለካ ሓሳብ ትዝክርዎ ንሕርኩንኩም ኣብ 2019 ዝደጋጊ ኣብ ገለ ሃገር እቶም ኤርትራውያን ንሕርዮም ኣብ እንዳበር ተባይሶም ብኩርስን ብገለን ተሃራሪሞም ተሓሲቦም ነይሮም ኣብ ዜና ክማን ወፂኦም ዝደጋጊ ይመስለኒ ስለዚ ከምዛ ዓይነት ናይ ኩዕሶ መደባት ወይ ናይ ሓበራዊ ነገር ክፈጥሩ እንከሎ ኣዚ ደስ ዝብል ከዓብን ክባራትዑን ዝግብኦም yes ንኣብነት ናይ ስፖርት ጥራይ ዘይኮነ ካብኡ ናብኡ ናይ ምልላይ ናይ ፍቅሪ ናይ ስኒት ብዙሕ ነገራት ዝፈጥር ማለት እዩ ኣብነት ኣነ ኣብታ ዝመፅኸው ዓደባይ ዝፈልጥ እሱ ዝፈልጥ ካብ ወፂ ግን ኣብ ኤርትራታት ከውናው ብዙሕ ዝፈላለ ነገራት ኣሎ ንስና ትፈልጥ ንሕርካ ንኽትላለ ዝሕግዘካ ስፖርት ማለት እዩ እንኳዕ ትስቤትኩም ረኸብኩም እንኳዕ ሓጎስ በዝተረፈ ግን ሓደ ረኸም ስፖርታዊ ጭውነት ኣይነጥፍ ምክንያቱ ስፖርት ፍቅሪ ስለ ዝኾነ እንተው ሓደ ኣብ ከምዚ ዓይነት ኣጋጣሚታት ኩሉ ፖለቲካዊ ፍልያት ናገሪፍና ነተዘማሃስለና ነገር ሰለብሬት ተገበርና እዩ መልክዕ ዘሎ ይደቆስኹ ሓድሪ ምዝይ መንእስያት ጽቡቕ መደብ ጀሚሮም ዘለዉ ናይ ስፖርቲ ስለምንታይ ምፅላትና ትፃወትለኹም ናብሉ ሕጂ ኣኽቦት ኮይደቆስ እዮም ሓድሩ ትድሕዝነካ ነገር ግን ንሶም ናብ ደስ ዝበሎም እናኸዱ ንስኻ ከመይ ተሰሚዕካ ብዛዕባ ወያነ ዝገበሩት ግፍዒ ኢልካ ተረድኦም ከለኻ ኣብ ላዕሊና ዝገበሩት ወያነ ኢልካ ተረድኦም ከለኻ እንታይ ይብሉኻ ኣብ ሕሉፍ ክንነብር ኣይንደልና ናበሉ ፈቐዶ ወፍ ሰላም ናኸዱ በቃ ዩኒቨርሲቲ ክትተክልና እንደለ ኣብ ሕሉፍ ክንነብር ኣይንደልና ናበሉ ከረድኡ ከፍትኖ ማለት እዩ እቲ ኤርትራውን ዝሓለፈ ፖለቲካ ንዕጎዲፉ ሓድሽ ህይወት ከምዚ ንሪኦ ዘለና ለንቀነ ናይ ኩዕሶ ናይ ገለ መደብ ክቕሩ ከሎ ግን ኣይቅበልዋን ዕረ ጥዕመ ማለት እዩ ምክንያቱ ነታ ዝሓለፈት ንዓኸ ዘክርዎ ደልዩ ከምዚ ገይሮም ምኻ ከምዚ ገይሮም ምኻ ነበሩ ወያነ ብልዕና ዝገበሩት ንስኹም ጥቡቅ ጌርኩም ትፈልጢኹም ማለት እዩ ወያነ ዝገበረትና ወያነ ዝሃረመትና ወያነ ዝመፀና ውሕጅኩም እናበልካ ንስኻውን እረግ ንሕና ገዲፍናዮ መንእሰይ እንዲኻ ህፃን ቆልዓ ገና ዓባይ ማለት እዩ ስለዚ ኣነ ጽቡቕ ነገር እንተትመሃር ግርም ኾነልካ ነይሩ ማለት ንስኻሲ መዘና ኢኻ ተገደደ ኣይድሓን بعدمي عبيكاي من البات جن بتزلنا يا ستاتس تذي مخرقها عركيك تكون تخليها نابنت سيمبلي مالتي بزين رد عيو حجن السخاون اتهانا ولادي خازنة برت ويانا بالأف ما هي بعلى خانة قرقديف كخلا أنت الكيا مالتي حس كأخيد عناي ملكتنا بفل أنا كم زوم سلام زدليو سلام عادي هو مسرح السبات أم قرب مسرح السبات لا تبلين أبزيهم عبي لعل فقر يزلني كم جمرتو سبورتاوز أو تحت نحد النت نمحداس منفس نمت إنكار سنة لبونا كل انتناوت عنا نمعباي زيهم يمزتغمو أب سبورتاوز أو
ቦታታት ከድካ እቶት ክትተኣኻኽበሎም ትኽእል ኢኻ ነቲ ዘለኻዮ ኮሚኒቲ ነቲ ኩዕሶ እግሪ ባዕሉ ሳፖርት ገይሩ ናብ ዝለዓለ ደረጃ ከብፅሖ ናይ ማልያ ክትዕርፍ ከለኻ ናይ ሻሂ ናይ ማይ ገለገለ ዝበሃል ነገራት ክትዋፅእ ትኽእል ኢኻ እዚ ማለት እንዳረኣኹ እንዳተዘናግዓኹ ጎይለይ እንዳይገበርኩ ደርፊ ዓደይ እንዳደረፍኩ ክፃወት የተይልካ ማለት እዩ ኣብኡ ከይድካ ከምቲ ዝበልካ ንስኻ ስነ ልቡናኻ ወያነ ዝብላዕ ሒዝካ ኢቭን ታ ኩዕሶ ታ ጎል ተሳሒታ ናባኻ እንተኣትያ ሕጁን ወያነ ዘእትወልካ ክመስለካ ይኽእል እዩ ተጠንቀቕ ከምዚ ዓይነት ኣተሓሳስባ ናይ ደንቆሮታት እዩ ፀማም ክትከውን ከዓ ይግባእካን ግዴታ ማለት እዩ ሽደን ክሳብ ዝዛረበካ መፅዩሲ ወይ ከዓ ክንዳኻ ዝኸውን ሰብ መፅዩ ክሳብ ዘረዳእካ ናይ ግድን ክትፀምም ኣይግባእካን እዩ መንእሰይ እንተ ኮይንካ ኣእምሮኻ ክሰፍሕ ካብ ሰለስተ ቃላት ንላዕሊ ዝሓዘ መፅሓፍ ክትነብብ ኣለካ እቲ ዋና ጥንቃቐ ናይ መንእሰያትና ሓንቲ ገጽ ናይ መፅሓፍ አንቢቦም ፖለቲካን ትምህርትን በዚኣ ተረዲኦማ ባህሊ ዓድና በዚኣ ፈሊጦማ ከይኸዱ እዩ 24 ሰዓት ንለፍዓሉ ኣለና ብገሊኡ ከም ስራሕ ሒዝናዮ ንሰርሓሉ ነገር እኳ እንተኾነ ኪንዮ ተስራሕ ግን መንእሰያትና ጥራዝ ነጠቕ ዝበሃል ማለት እዩ ሓንቲ ወረቐት አንቢብካ ብዛዕባ ዓድኻ ዓሻሲ ሓደ ደርፉ ዝበሃል 25 ዓመት ካብ ተደግሞ 25 ዓመት ሓሊፉ ክመጽእ ዝነበረ ውጽኢት እንታይ ክኸውን ከም ዝኽእል እንድሕር ዳ ብተመሳሳሊ ካሊ 25 ዓመት ከሲርካ ባይ ዘ ሴም ሎጂክ ማለት ብተመሳሳሊ ካሊ ክሳራ ካሊ ከማኻ ዝኣመሰለ መንእሰይ ስለንኸስር ነቲ ክንከስሮ ዘይግባእ መንእሰይ ንቕድሚት ነምጽኦ እንደላ ኣለና ማለት እዩ ኩሉ ግዜ ሰብ ይሰምዕ መንእሰይ ኮይኑ ወዲ ስውእ ክኾን ይኽእል ወዲ ተጋዳላይ ክኸውን ይኽእል ኩላህና ገድሊ ኣብ 3 ዓመት እዚ እንድሕር ዳ ምባእስ ኮይኑ ህዝቢ ትግራይ ቀዲሙ ምስ ህዝቢ ኤርትራ ይኽባስ ነይሩ በቲ ዝሓለፈ በቲ መንግስቲ ሻዕብያ ዝገበሮ ሰራዊት ሻዕብያ ማለት ዝተዓስከረ ወይ ከዓ ዝተገደደ ሰራዊት እዩ ብሓይሊ ናብ ትግራይ መፅኡ ዝጎበጠ ሰራዊት እዩ ሶ መንግስቲ ዝፈነዎ ፍታሕ ኩርኩር ኢልካ ክትፅውዕ ትኽእል ኢኻ ምስ ህዝቢ ኤርትራ ወላ ሓንቲ ዘመሳሰል ነገር የብሉን ገበር ዝተባሃሎ ዝገብር ብምልካው ስርዓት ብዲክታተርሺፕ ዝመሓደር እዩ ሶ ከይዱ ክወግአካ ይኽእል እዩ እዚ ማለት ተኽለዝጊ ዝበሃል ሓደ ኤርትራዊ ወታደር መፅኡ ኣብ ትግራይ ዓሚፁ ደፊሩ ሰሪቑ ስለዝኸደ ወልዳ ኣብዝጊ ዝበሃል ወይ ከዓ ጊላዝጊ ወይ ከዓ ሓጎስ ዳንኤል ንዝበሃል ሰብ ካብ ስምራ ስለ ዝመፀ ምስኡን ፀላየ ኢልካ ትሓስብ እንተኮይንካ ደንጎላ ኢኻ ማለት እዩ ደንጎላ ኳስ መፅኡ ዘይገጮን እምኒ ኣይጋጮን ሶ ካብኡን ትብእስ ማለት እዩ ነዚ ጥንቃቐ ዘድልየካ ጾማ ኣነ ንዕየ ዝብለካ ዘለኹ ተተረዲእኻ ንኾይንካ ናብ ሞገስ ክንሰግር ኢና ንተጋሩ ኣሕዋትካ ኣፍቅሮም ታዲሮምካ ተቐይምካ ትጸልይ ኢኻ ኣይስማዕኒ ጸሎትካ ሕጂ እውን ክደግመልካ ገለገለ ኤርትራውያን ንተጋሩ ኣይፈትዎም ኣነ ይጸልዩ ኢሉ ይጾሙኻ መን ይሞኽሰምዓካ መን ጾምካ ሰምዓካ ብርግጥ ተበዳዲልና ተጋሩ ንዓና በዲሎም ናይ ኣትሌት ዓንሸሞተን ብመለስ ግዜ ማለት ሰጊጎሞ ንክንደይ ኤርትራው ክንደይ ድከብቲ በሊዕ እዚ ገዝኡ ተወሪሱ ፋብሪኩ ክንደይ ሓሚሙ ወይ ትገለ በዲሎምና ንሕና ኻኒ እንተጋሩ ኻ በዲልናዮም ኢና ኣብ ኤርትራ ክንደይ ተጋሩ ጨፍጭፍናዮም ጡፍ እንዳበልና ሩኳን ማይ እንዳኸዓና ይዝከረኒ ኣብዛ ቀረባ ግዜ ብዛናይ ውግእ ኻ ሪኢኻ ስለዚ ክልቴና ህዝቢ ተበዳዲልና ኢና ምሕረት ንገባበር ህዝብና ክፍወስ ህዝቢ ትግራይ ክፍወስ እዚዩት ናይ ሞገስ ዘረባ ነቲ በደላት ስለ ዘረስዓናዮ ወይ ከዓ ስለ ዝተረስዐ ኣይኮነን እቲ በደል ኣሎ ብፍላይ ነቲ ዘይርስዖ ነቲ ዝተሰወጦ ክርስዖ ኣይከልን ታይና ንገብር ዘለና ተተባሂሉ ካሕሳስነ ልቡና ብሰላምን ብዕርቅን ምፍጣር ይከኣል ዶ ንብል ኣለና እዚ ማለት ካሕሳስነ ልቡና ማለት ነቲ ዝበደልካዮሲ ተቐቲልካሎ ይትመልሶን እንተ ሰሪቕካዮም በሊዕኻ ያለኻ ኦሬዲ ሶ ዋላ ሓንቲ ለውጥ የብሉን ግን እንተ ገደደ እተዓዱ ንኣብነት ሓደ ኤርትራዊ ንኤርትራ ሰሪሕዋ ዘሎ ደቁ ክወርስዋ ዓዱ ክትመዕብለሉ ንባዕሉ ከዓብየላ ክነብረላ እንድዩ ንሳ ኣብ ባዕሉ ዘይተጋሃደት እንተኮይና ኣብ ደቁ ክትገሃድ ተሓልሞ ማለት እዩ ንሳ ንምግባር ኩለንተናዊ ሰላም እያ ተደሊ ንስኻ ንዓ ደድሕሬኻ እንዳበልኩ ኣነ ማለት እዩ ከም ዝነፈረት ባሉን ወይ ከዓ ከም ገለ ዝሕብሕበካ ሰብ መሲሉ ዝስምዕካ ተኮይኑ ከምዚ ዓይነት ናይ ጽላኣት መንፈስ ኣለኒ እሞ በጽላኣት መንፈሰይ ዝተኸበርኩ መሲሉ ይስምዓን ንኽጻረፍ ከለኹ ብዙሓት ሰባት ርእቶ ኮሜንት ኣጆኻ ስለ ዝብል እንተይልካ ገደልካ ክትኣቱ ትኽእል ኢኻ ንዓኻ ናይ ምጥባር ስራሕ ይኮንና ንሰርሕ ዘለና ንሕና እንታይ ኢና ንሰርሕ ዘለና ናይ ሕውነት መንገዲ ብኸመይ ክህነፅ ይኽእል ግድግዳ ጽልኢ ብኸመይ ይፈርስ ኢና ንብል ንስኻ ደኣ እንድሕር ከምኡ ትገብር ኮይንካ ሰይጣን እንዳጋለበካ ዝጎይ ፈረስ ናይ ጽልኢ ደድሕሬኻ እንተኸይድና ሓደ ክትድክመና ኢኻ እምበር ኣይነድክመካን መንፈስ ኢኻ ንስኻ ርቑስ ማለት እዩ ሶ ከምዚ ዓይነት ጽላኣትን ዘለዎ ሰብ ንሕና ቶታሊ ዝኾነ ይኹን ዓይነት ምልከታ ዋላ ሒዙ እንተዝመጽእ ኦይ ሓቁባ እዩ ገሌልካ ንኽትዛረቡን ጽገም ኢኻ ምክንያቱ ካብ ትዛረቡ ኢኻ ካብ ቃሎም ሰሚዕኹም ሲ ፍረ ነገሮም ትፈልጥዎም ኢኹም እዩ ፍረ ነገርካ ጽልእ እንድሕር ኮይኑ ገና ታና መጀመርያ ዘለኻ ዘረባኻ
شعينا نقولبها مالتي قبنا بلا دحراي كتاينا نقبر مسها مدراق نقدفو تاتينا خمس نقص عنجتي حسابنا لوط ابيلنا نابتوم صبقوا طرح نخير مالتي سسنايو محساب زواصانا مالتي وقيانوس غعشتا يبله حتيو قطمتات كان نيرتراوي يعني مبزحتي غزي زهب ኤርትራዊ ዲኻ መጀመሪያ ወይንስ አይ ብዙሓት ሕቶ ስለ ዝኾነ ህጂ እንታይ ዲዩ ቤኪ ሓወይ ኢትዮጵያዊ እየ ትግራዋይ ማለት እዩ ግን ህዝቢ ኤርትራውን የፍቅረ ህዝቢ ትግራይውን የፍቅረ ሕጂ ኣነ እንታይ እምነት ኣለኒ ትግርኛ ደራፍ እዩ ናይ ኤርትራ ዝበሃል የለን ናይ ትግራይ ዝበሃል የለን ትግርኛ ደራፍ እዩ ሕጂ መብዛሕትኡ ፕሎት ኤርትራውያን ይወስድዎ እዮም ምክንያቱም እንታይ ሓሳብ ይፈትው እዮም رايوم كنا مسينا بزحات مالتيو بزحات بفنجال تاكل ጭንቅላትን አእምሮን ዘላቶም ሰባት ናምጻ አና ኸነገረኩም ኢና ብዙሓት ከዓቢ እንተላም ያሒት ዝዓይነተ ተሐሳስባ ዘለዎም ሰፊርካ ዘይውዳ ፈልፋል ዝኾነ ስነ ጥበብ ዘለዎም ሰባት አለው መቸስ ሰፈላጥ እንትኾይኑ ምሳኻ ይጻላኒ ታይሎ ታት ገብረሉ ንስኻ ምስ ሓደ ትግራዋይ ብምጽላኻ ወይ አነ ምስ ሓደ ኤርትራዊ ብምጽለይ ወላ ሓንቲ ዝርቡ ሕረብ ሓይበለይን ብምፍታወይ ግን ተወሓደ ኣይትርፍን ተበዚሑ ግን ከተርፍ ይኽእል ግን ኣይጉዳእን ሶ ብምፍታው ዶ ክትነብር ይሕሸቃስ ብምጽላ ኢልካዮምስ ኖ እንዳኸሰርኩ ዘለዓለመይ ነቲ ዝመጽእ ወለዶውን ከምኡ ዝነግሮ ጸሊም ታሪክ እንዳነገርኩ ኣብ ክንድ በስማም መዝሙር ናይ ታይ ዝበሃል ናይ እንዳይ ኮሚኒዝም ሶሻሊዝም እንዳነገርኩ ይኸዕብየ ትብል ተሊኻ ማለት እዩ ሳብቱ እዩ ምንም ገብረካ ይንኽእልን ያ ባህል ወለድናስ እዚ መስል ኢልና ከም በተይልካ ሞ በሓይሉ ዶ ክነስተካ ማይግወይኑ ከም ዝበሃል ነገር የለን ሶ እቲ ስምዕዎ ولا سواد يقوم تبلوها كاب صومال يا مزيامو بصوماليا دريكم دلو خطط بحال واحد تطعن زاد درف زي اسم بلنا با سلامنتاي صومال او هيبوا سلامنتاي سودان او هيبوا اي مولكم فهمت يعني اي مولكم ابا حنقولكم السيزلو نحرت تصادق كي قنفزي صباح داخل يمص عقامه ايدو كنت داخل نخو كم زاناي صومال كون خبي خرطوم عصياتنا نبرد دوبيا سودان كو خرطوم عصياتنا نبرد دوبيا حج السودان كتبكلها كل سبقة سلامتاي سودان تاي صبوني نازلنا حزب السودان مش على سمرامتين يلنا صبت قبل الكاد من حمار قبل الكاد صبت قبلها حزب السودان كنا يكون معنا اجيدنا مرحتي ما اجيدو منا حزب الصومال كنا يكون اجيدنا معنا مرحتي ما اجيدو منا تجارته مصحاج صباح نقول تجارته مصحاج كومي كوت صقيمنا زلو صباحسي كنمصينا كتموصيخم نعد الناس كتموصيخم كنمصينا يراينا بسلام منبر كتموصيخم كنمصينا زياس تغيرا زنبرت استجمرت ونيا مالتي رينا يون زنبرناينا سوشعو بزح سبتنادي نيرو مالتي في غداينس او املاخي قرتا يزبل غداي كبيدي ريتنا باخوم ولا زوجنا سبكو تغراواي كونا كدين فتخا صريخه ارتراو توي ارتراوي اوكي صبق نجر غيرات لي يلو كاب نابصد مجم ب100% نافقر تحيش زادر في نافقر تقرب ينوزي ما يسياتني يزبل دلو خال ولا مجمرتا دحريو دحر دينا تنقربا بتنادف برا ولا قصي انا ابينا مالتي ازق اسب لك الله طريلو ولا حفتو عديو ملو عدمي امي دسي او غريفوس طريلو لايك هل درف كوت ممراتو زيان عاي كيرت بلنا عاي كم انا مالتي زياس جلس سوسا لا تيبل انا كون حنت كو يكون دري في لا كو ساتروحو نغير يلا ولا حنت نغير يلا جست بغبرلكا وي غبرلو وي نغرلي نغير لا دري في لا باستا انا درف ابي مستزرق قدم سدراي نغورو بيتي كرس ايكلني ازي ام سولنت يو أبي يرتراسي مع كوخب تسنة طبوايان اللو كم كوخب سماي دميقوم بوزح درفتاتهم زدرفو مالتي أبقرا سمال أبقرا خصم حاولتي لهم زدرفو بعل أبراهام أفورك قالو ناي قرناتات شاول لهم كاو جبروخ مقالي لهم زدرفو سبات اللو أو نارقاو زبان داموي لهم زدرفو اللو مجوتي لهم زدرفو اللو تا مجوتي سحب كلتن دي خات قبرا زل خدحان مجوتي ناي إرتران مينا خالي مجوتي ناي تقراي نمينا خالي مجوتي كم إلا نحزن نعخا من تانك تعملك كلاسيفاي كنقبرلك مالتي الشحراي أبي إرترا معات سنة باباويان اللو دريفهم اللو دليتهم درفتات بزعاف قربل
ብዛዕባ ነፃነት በል ብዛዕባ ገድሊ በል ብዛዕባ ሳውራ በል ብዛዕባ ታይሞ ይኽብለካ ኣነ ብዛዕባ ጽንዓት በል ብዛዕባ ተወፋይነት በል ብዛዕባ ጥምየት በል ብዛዕባ ሓጎስ በል ባይ ዘስየም ቶክን ኣብ ትግራይ እውን ከምኡ መዓት ስታር ከዋኽብቲ ኣለዉ እቲ ደርፊ ቀደም ኣቡነ ኣረጋዊ ዝባንዳ ሞሲ ታገጥምስ መን ገጢምዋ ኢልካ ኣይትፈልጥ ኣይተለለያ እያ ግን ሓደ ቆልዓታ ገይሩ ካብዚስ ክሓልፍ እንተለኹ ስነ ጥበባዊ እንዲ ክሓልፍ እንተለኹስ ተቐቢላትኒ ኢሉስ ንሓንቲ ትግራዊት ደሪፉላ እሞ ከም ኣጌርካ ተቐቢላትኒ ዘይኮነ ሰዕብያትኒ ኢልካ ንኤርትራዊት እውን ደረፈላ እዚኣ ጽብቕቲ እያ ከማስ ደረፈልና ወስኸልና ንባሊ ንምንታይ ነታ ትግራዊት ደረፍካ ኣላ ኸታይ ትበሃል እዚኣ እንታይ ትበሃል ፈሊኻስ እንታይ ትበሃል እዚኣ ሕጂ ረብሓ ዘይብላ ህየሳ ማለት እዩ ገምጋም ማለት ወይ ደረፈልና እዩ ክበሃል ዘሎ እንድሕር ድምፁ ደስ ይልካ ኮይኑ እሞ ዋ ኣንታ እንታይ ዳ ኮይንካ ዳ ኣብዚ ነታስ ክላስ እንዳሃለወታ ንዓንዶ ነዲኻ ከዘይ ትደርፍ ታ ድምፂ ጽብቕቲ ነይራ እኳ ኢልካ ፖዚቲቭ ኣይትጀምራ እንታ ርእይቶ ብርሓበሻ ፖዚቲቭ ካብ ዝዛረብ ሞት እያ ትቐድሞ ያ ኣኺ እስኪ ባባ ዮናስ 44 ነጥቢ ዓለም ጽልመት እያ ብርሃን እንታይ ፍቕሪ ሰብ ፀሓይ ትወፅሲ ብርሃን ድመፀ መስሎም ና ፀሓይ ንዓይኒ ብርሃን እምበር ናይ ልቢ ብርሃን ኣይኮነን ፀሓይ ናይ ዓይኒ ብርሃን እዩ ናይ ልቢ ብርሃን ክትረኽቡ ተደሊኹም ንፋቐር ተፋቐሩ ብናይ ዓብይ ቪድዮ ብናይ ዓብይ ሰብ ምርቓ ዛዚመ ኣለኹ ምኽሪ ስምዑ ወደየ እቲ ዝብለካ ዘለኹሲ ኣብ ልብኻሲ ከም ጽላት እንታይ ዝበሃል ፀሓፎ ኢሉ መጽሓፍ ምሳሌ ፀሓፎ ናይ ዓብይ ምኽሪ ቁም ነገር ኣለዎ ንፀሓፎ ናይ ሎሚ ዓንቲ ቪድዮ ነዚ ዝመስል ነይሩ ክሳብ መወዳእታ መደብ ተኸታቲልኩም ኣብ መወዳእታ ድማ ሃናፅ ዘበለ ርእቶ ገዲፍኩም ስለትኸዱ ከም ሃገር መሓሪ ዝኣመሰሉ ብጣዕሚ ደስ በሃልቲ ማለት እዩ ምስ ፋሚሊኦም ኮይኖም ዝካታተሉኒ ሰላም ፍቕርን ጥራን እስኪበሉ ኣቱም ሰባት ሽደን ድማ ቀጽሎ ይኽብረለይ ክብሩን ፍትውን ሓወይ ማለት እዩ ሃገር መሓሪ ሳባ ሓፍተይ ሓቂ እኺ ከምኡ ጌርኪ ነብስኺ ኣውፅእ እምበሪ ህግደፍ ደኣ ናብ መሓይወርኪ ከእቶኽ እንድዩ ወይ ከእቶክ እዩ በቃ ፈሪሓ እያ ማለት መሓይወር ደኣ በቃ እስር ቤት ማለት እያ ናብኣስ ከድርቤዋ ንምንታይ ብትግራዋይ ዝተሰርሐ ግጥሚ ተዋሂብዋ ስለ ዝደረፈት ሰበይ ይስማዕ እቶም ናይ ቀደም ኣርቲስታት ተሲኦም እንተሰምዑ ክድንግፁ ነይሮም እዮም ግን بزخونه عزي زمسجن لو أمكن أخون لكم يا زمنا تشاو دحنا غنيوتا صبوا يسمعنا. Good light. دحنا حضرت حواتي ما نطيب.